ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ኣርባዕተ መዓልታት ክካየድ ዝጸንሐ ዙር ባኒዋንጊ ሓሙስ 25 ሓምለ ብዓብላልነት ኤርትራውያን ተቐዳደምቲ መዛዘሚ ረኺቡ። ኣብዛ ራብዐይቲ መድረኽ ተቐዳደምቲ 162.8 ኪሎ ሜተር ዝርሕቀታ እታ ዝበደህት መድረኽ ወይ ድማ ንግስቲ መድረኽ እዮም ኣካይዶም። ካብ EF ኤዱኬሽን ናብ ትሬንጋን ፖሊጎን ቲም ድሕሪ ምጽንባሩ፣ ምስ ብሉጻት ሰለስተ ዘይሰኣን ኦሎምፒካዊ መርሃ ቅዱስ ኣብዛ መድረኽ ንውድድሩ ብ4 ሰዓትን 34 ደቂቕን 56 ካልኢትን ብምዝዛም ዕዉት ራብዓይ መድረኽ ዙር ባኒዋንጉ ኮይኑ። ወዲ ጋንቱን ወዲ ሃገሩን መትከል እዮብ ብደቂቕን 13 ካልኢትን ድሒሩ ካልኣይ ተርታ ሒዙ። እስጳኛዊ ቤንጃሚን ፕራደስ ድማ ብ2 ደቂቕን 13 ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣባላት 7-Eleven ኤቨን የማነ ብ15 ደቂቕን 18 ካልኢትን ድሒሩ መበል 30፣ ኣኽሊሉ ገብረህይወት ወዲ ዓላ ድማ ብ23 ደቂቕን 8 ካልኢትን ድሒሩ መበል 45 ተርታ ሒዙ ውድድሩ ዛዚሙ። በዚ መሰረት ኦሎምፒካዊ መርሃዊ ቅዱስ ብ14 ሰዓትን 31 ደቂቕን 6 ካልኢትን ዕዉት ዙር ባኒዋንጊ 2024 ኮይኑ ውድድሩ ዛዚሙ። መትከል እዮብ ብ9 ካልኢታት ድሒሩ ካልኣይ፣ ኤቨን የማነ መበል 26፣ ኣኽሊሉ ገብረህይወት ድማ መበል 41 ተርታ ሒዞም ውድድሮም ዛዚሞም። ብነጥቢ ኢስቶንያዊ ማርቲን ላሰ ብ32 ነጥቢ ቀዳማይ ኮይኑ ተዓዊቱ። መትከል እዮብ ብ15 ነጥቢ ታሽዓይ፣ መርሃዊ ቅዱስ ብ11 ነጥቢ 10ይ፣ ኤቨን የማነ ድማ ብ5 ነጥቢ መበል 17 ተርታ ሒዙ። መርሃዊ ቅዱስ ብ31 ነጥቢ ኣንበሳ ዓቐብ ዙር ባኒዋንጉ ኮይኑ ድርብ ዓወት ጨቢጡ። መትከል እዮብ ብ21 ነጥቢ ካልኣይ፣ ኣኽሊሉ ገብረህይወት ብ2 ነጥቢ መበል 18 ተርታ ሒዙ። ብጋንታ ናይ ምራን መትከልን ትሬንጋኑ ፖሊጎን ቲም ቀዳመይቲ ኮይና ተዓዊታ። ኤርትራውያን ተቐዳደምቲ ኣብ ኤውሮጳ ብመንገዲ ቢንያም፣ ኣብ ኤስያ ብመንገዲ ሄኖክ ሙሉብርሃን፣ መትከል እዮብን መርሃዊ ቅዱስን ደሚቖም ኣለዉ። ኣበይ ደኣሉ እሞ ተሪፍዎም? መርሃዊ ቅዱስን መትከል እዮብን ኣብዚ ውድድር ብዝሓዝዎ ደረጃ ብድምር 80 ነጥቢ ናይ UCI ናብ ሃገራዊት ጋንታ ኤርትራ ኣረኪቦም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ሉል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ፀሊም ቢንያም ብርኪ ሊሎ። ቤልጂማዊት ኢንተርማርሸ ውዕል ምንኣስ ሓው ቢንያም ግርማይ ዝኾነ መዋእል ግርማይ ኣብታ ጋንታ ዘቐጽሎ ሓድሽ ውዕል ከተፈርሞ ምዃና ሳይክሊንግ ኣፕ ቱ ዴት ዝተባህለት ማዕከን ዜና ገሊጻ። መዋእል ግርማይ ዝሓለፈ ዓመት እዩ ካብ ክለብ ደንደን ሚኒስትሪ ምክልኻል ናብ መጋቢት ጋንታ ኢንተርማርሸ ዋንቲ ሪዩዝ ቴክኖር ተጸንቢሩ። ወዲ 19 ዓመት መዋእል ግርማይ ብናይ ምዕባይ ሓው ቢንያም ግርማይን ቱር ዲ ፍራንስ ጽልዋን ቅድሚ 3 ዓመታት ቅድድም ብሽክለታ ከም ዝጀመረ እዛ ማዕከን ዜና ትገልጽ። ስፖርቲንግ ዳይሬክተር ዋንቲ ሪዩዝ ኬቨን ቫን ሜልሰን ንኩነታት መዋእል ግርማይ ኣመልኪቱ ኣብ ዝሃቦ መግለጺ፣ ቢንያም ኣብ ምምጻእ መዋእል ዓቢ ተራ እዩ ተጻዊቱ። ቢንያም ንሓዉ ዝኸውን ቦታ ዘርከበና እንተኾይኑ ተወኪሱና፣ ንሕና ድማ ከነገናዝብ ጀሚርና ብምባል ዘረብኡ ይጅምር ብብቕዓት መዋእል ዝተመሰጠ ቫን ሜልሰን። ቫን ሜልሰን ቀጺሉ፣ መዋእል ኣብዛ ጋንታ ዘሎ ሓዉ ቢንያም ስለ ዝኾነ ኣይኮነን፣ ዓቕሚ ስለ ዘለዎ እዩ። ስለዚ ድማ እዩ ዕድላት ዝረክብ ዘሎ። ካብኡ ንረኽቦ ዘለና ጸዓትን ዋጋን ኣዝዩ ጽቡቕ እዩ ክብል ቫን ሜልሰን ኣብ መዋእል ዘለዎ ኣድናቖት ይገልጽ። ንኩነታት ኣቃውምኡ ኣመልኪቱ ኣብ ዝሃቦ ተወሳኺ ሓሳብ ድማ ቫን ሜልሰን ቁሩብ ንሓዉ እዩ ዝመስል፣ ማለት ቁሩብ ጎቦታት ኣብ ዝኾኑ እዋን ንፉዕ ጎያያይ እዩ። ብሉጽ ሓዃሪ ዓቐብ ኣይኮነን፣ ግን ኣዝዩ ቅልጡፍ ክኸይድ ይኽእል እዩ። ድሮ እውን ገለ ዓበይቲ ነገራት ኣርእዩና ኣሎ። ክሳብ ክንደይ ክኸይድ ከም ዝኽእል ክፈልጥ ብሓቂ ሃንቀውታ ኣለኒ። ምኽንያቱ ብሉጽ ተቐዳዳማይ ክኸውን ይኽእል እዩ ዝብል ግምት ኣለኒ ክብል ኣብ ግዜ ልምምድ ብመዋእል ከም ዝተመሰጠ ዝገለጸ ቫን ሜልሰን። መዋእል ግርማይ ኣብ መሬት ኤውሮጳ ኣብ ፋልማይ ጸወቱ ብዘይ ጸገም ኣይነበረን። ኣብታ ናይ መጀመርያ ውድድሩ ድማ ትሑት ሙቐት ሰብነት ኣጋጢምዎ እዩ። መዋእል ናብ ቤልጁም ምስ በጽሐ ነዊሕ ከይጸንሐ ናይ ሓላቕምቲ መስበርቲ ኣጋጢምዎ። መዋእል ካብ መስበርቲ ምስ ተመልሰ ኣብ ትሕቲ 23 ዓመት ኤሽቦርን ፍራንክፈርት ምስ ብሉጻት 25 ኮይኑ ውድድሩ ብምፍጻም ናብ ጸወታ ተመሊሱ። መዋእል ኣብ ቻምፒዮን ኤርትራ ዘርኣዮ ቁመና ብብዙሓት ናእዳ ኣትሪፉ እዩ። ኣብቲ ብዓወት ናትናኤል ተስፋጽዮን መፈጸምታ ዝረኸበ ቻምፒዮን ኤርትራ ድማ ንዓወት ዓባ ሓዎ ቢንያም ግርማይ፣ ሄኖክ ሙሉብርሃን፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄር ዝርከብዎም ዓበይቲ ተቐዳደምቲ ስዒሩ ራብዓይ ተርታ ምሓዙ ኣይርሳዕን። ንልምምድ ምስ ቢንያምን መዋእልን ኣብ ኤርትራ መጺኡ ዝነበረ ኢስቶንያዊ ሬይን ተራመ መዋእል ድሕሪ ምዝዋር 200 ኪሎ ሜተር ኣብ ቅጽበታዊ ውድድር ካብ ሓዉ ቢንያም ግርማይ ከም ዘይሓምቕ ገሊጹለይ ክብል ስፖርቲንግ ዳይሬክተር ዋንቲ ሪዩዝ ኬቨን ቫን ሚልሰን ኣብ መወዳእታ ገሊጹ። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም ቢንያም ብርኪ ሊሎ። ጸወታታት ኦሎምፒክ ፓሪስ ድሮ በቶም ነዊሕ ግዜ ክወስዱ ዝኽእሉ ውድድራት ፈሊሙ ኣሎ። ቀንዲ ትኹረትና ድማ ኣብ ጽርግያን ትራክን ውድድራት ብሽክለታ ክኸውን ምዃኑ ርዱእ እዩ። እቲ ኣዝዩ ትጽቢት ዝግበረሉ ውድድር ጽርግያ ደቂ ተባዕትዮ ክኸውን ምዃኑ ድማ ዘጠራጥር ኣይኮነን። እዚ ድማ 3 ነሓሰ ዝካየድ ኮይኑ፣ ብቑጽሪ ብርክት ዝበሉ ዓበይቲ ተቐዳደምቲ ዓለምና ክሳተፍዎ እዮም። 27 ሓምለ ኣብ ዝካየድ ናይ ውልቂ ናይ ግዜ ውድድር ድማ ከም ማቲዩ ቫንደርፖል፣ ሬሚኮ ኤቨነፐል፣ ወንት ቫን ኣርትን ዝኣመሰሉ ብሉጻት ተቐዳደምቲ ዓለምና ንወርቂ መዳልያ ኦሎምፒክ ንምዕታር ክረባረቡ ትጽቢት ይግበረሎም። ካብዚ ቀጺልና ናይ ጽርግያ ውድድር ኦሎምፒክ ፓሪስ ተሃራፊ ካብ ዝገብርዎ ኣርባዕተ ነጥብታት ከነልዕል። ቀዳማይ ጽሬት ተቐዳደምቲ። 3 ነሓሰ እትካየድ ናይ ጽርግያ ውድድር 273 ኪሎ ሜተር እትሽፍን በዳሂት መድረኽ እያ። ኣብዛ ውድድር ድማ ውሑዳትን ጽፉፋትን ተቐዳደምቲ ዓለምና ወርቂ መዳልያ ንምዕታር ዘካይድዎ ቅልስ ብኣግኡ ኣቓልቦ ኣፍቀርቲ ቅድድም ብሽክለታ ረኺቡ ኣሎ። ከም ቢንያም ግርማይ፣ ቫንደርፖል፣ ወንት ቫን ኣርት፣ ሬሚኮ ኤቨነፐል፣ ጁልያን ኣላፊሊፕ፣ ቶም ፒድኮክ፣ ማይክል ማቲውስ፣ ሳንቲያጎ ቡትራጎ፣ ዳንኤል ማርቲነዝ፣ ዴሪክ ጊ፣ ጆናታን ናርቫኤዝ፣ ክሪስቶፈር ላፖርተ፣ ቤን ሄሊ፣ ፊሊፖ ጋና፣ ሩይ ኮስታ፣ ማቴጅ ሞሆሪችን ዝኣመሰሉ ከዋኽብቲ ዓለምና ሓድሽ ቻምፒዮን ኦሎምፒክ ንምዃን ኣብ ፓሪስ ሓያል ውድድር ከካይዱ ትጽቢት ይግበር። ካልኣይ መስተንክራዊ ውድድር ይኸውን። ከምቲ ኣቐዲሙ ኣብ ላዕሊ ዝተገልጸ፣ ተቐዳደምቲ ኣብ 3 ነሓሰ ዘካይድዎ ናይ ጽርግያ ውድድር ሰጣሕ ጎልጎል ዘይርከቦ ኩርባታት ዝዓብለሎ መድረኽ እዮም ከካይዱ። እቲ መወዳደሪ ቦታ ዕረፍቲ ዘይህብ እግሪ ዝሰብር መንገዲ፣ ቀጻሊ ላዕልን ታሕትን ዝብል ጽርግያታት ዘጠቓለለ እዩ። ኩሎም እቶም ኣብዚ ውድድር ዝሳተፉ ተቐዳደምቲ ብዛዕባ በዳህነት ናይቲ መድረኽ ኣብ ዝተዛረብሉ እዋን ኣኽብሮት ኣሰንዮም እዮም መግለጺኦም ክህቡ ተሰሚዖም። ንኣብነት ስጳኛዊ ኣባል ሞቪስታር ኦየር ላዝካኖ ኣዝዩ ህውከት ዝዓብለሎ ውድድር ክኸውን እዩ ክብል እዩ ንበዳህነት ናይቲ ውድድር የእንፊቱ። ሳልሳይ ሓድሽ ቻምፒዮን ኦሎምፒክ ክርከብ እዩ። ኣብ 2020 ኣብ ቶኪዮ ጃፓን ተኻይዱ ኣብ ዝነበረ ናይ ጽርግያ ውድድር ተዓዊቱ ዝነበረ እቲ ዝሓለፈ ሰሙን ኣብ ዝተዛዘመ ቱር ዲ ፍራንስ ንታዴ ፖጋቻ በሊጹ ኣንበሳ ዓቐብ ክኸውን ዝበቕዐን ናይ ቱር ዲ ፍራንስ ድማ ዝበለጸ ተጻዋታይ ዝተጸውዐ ኮሎምቢያዊ ሪቻርድ ካራፓዝ እዩ። ሃገራዊት ጋንታ ኮሎምቢያ ሪቻርድ ካራፓዝ ክብሩ ንኽዕቅብ ኣብዚ ውድድር ከተሳትፎ ፍቓደኛ ኮይና ኣይተረኽበትን። ንቦታ ካራፓዝ ጆናታን ናርቫኢዚ ክትክኦ ተወሲኑ። እዚ ድማ ኣብ ኮሎምቢያ ብሓፈሻ፣ ኣብ ስድራ ቤት ቅድድም ብሽክለታ ድማ ካብቲ ኣካታዒ ኣርእስቲ ፈጢሩ ዘሎ ጉዳይ እዩ። ስለዚ ናይ ዝሓለፈ ውድድር ኦሎምፒክ ዕዉት ዝነበረ ተቐዳዳማይ ኣብዚ ውድድር ዘይጽመር እንተኾይኑ ሓድሽ ተዓዋቲ ክህሉ ምዃኑ ርጉጽ እዩ። ብዘይካ ሪቻርድ ካራፓዝ ኣብ ሪዮ 2016 ዝተዓወተ ግሬግ ቫን ኣቨርማርት፣ ኣብ 2012 ለንደን ተዓዊቱ ዝነበረ ኣሌክሳንደር ቬኖኩሮቭ፣ ኣብ 2008 ቤጂንግ ተዓዊቱ ዝነበረ ሳሙኤል ሳንቸዝ፣ ኣብ 2004 ኣቴንስ ተዓዊቱ ዝነበረ ፓውሎ ቤቲኒ፣ ኣብ ሲድኒ 2000 ተዓዊቱ ዝነበረ ያን ኡልሪች እውን ኣብዚ ውድድር ዘይምህላዎም ሓድሽ ዕዉት ንኽወጽእ ባይታ ዘጣጥሕ እዩ። ራብዓይ ሓድሽ ውግእ ማቲዩ ቫንደርፖልን ቫን ኣርትን። ካልእ ኣገዳሲ ምኽንያት ድማ ሓድሽ ምዕራፍ ናይ ሓደ ካብቲ ኣብዚ እዋን እዚ ዝጸበቐ ህልኽ ምርኣይ ክኸውን እዩ። ኣብ ዝተፈላለዩ ዓውድታት ብሽክለታ ከም ቀንዲ መተሃለኽቲ ክውሰዱ ዝጸንሑ ሆላንዳዊ ማቲዩ ቫንደርፖልን ቤልጅማዊ ወንት ቫን ኣርትን ንወርቂ መዳልያ ኦሎምፒክ ክዓትሩ ተሓጽዮም ካብ ዘለዉ ተቐዳደምቲ እዮም። እዞም ክልተ ተቐዳደምቲ ኣብ ዝሓለፉ ዓመታት ኣብ ንሓድሕዶም ብዝሃነጽዎ ናይ ቃልሲ መንፈስ ስሞምን ክብሮምን ከዕብዩ ዝኸኣሉ እዮም። እዚ ድማ ነፍሲ ወከፍ ኣብ መንጎ ክልቲኦም ዝግበር ቅልስ ብፍላይ ብዓቐን ከም ኦሎምፒክ ዝኣመሰለ ውድድር ግድን ክረአ ዘለዎ ይገብሮ። ቫን ኣርት ኣብቲ ቫንደርፖል ዝተዓወተሎም ክልተ ናይ ሞኒመንት ውድድራት ዙር ፍላንደርስን ፓሪስ ሩባይክስን ብሰንኪ ዘጋጠሞ መውደቕቲ ኣይተሳተፈን። ሕነ ንምፍዳይ ዝህንጠ ቫን ኣርት ነቲ ካብ ታሪኻዊ ቀዳማይ ፍርቂ ዓመት 2024 ዝወጽእ ዘሎ ቫንደርፖል ከውድቖ ይኽእል ዶ ይኸውን? ግዜ ዝምልሶ ክኸውን እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም ቢንያም ብርኪ ሊሎ።